سلام أملاح مساحتكم يهون كان مزمور 96 كنببي بشم قويتانا المدحينا نيس كريستوس نإجزابهر حدش مزمور زمرو كل خمدري نإجزابهر زمري نإجزابهر زمرو نسمو بارخو نإجزابهر زمرو نسمو بارخو كم معلت مدحانو أبسرو كبرو أما أكل أحزاب تأمراتو أما أكل كلهم هزبتات أزنتو እግዚአብሔር ዓብዩ ምስጋና እኮ ኣዝዩ ብዙሕ እሞ ካብ ኩሎም ኣማልኽቲ ዘፍርህ እዩ ኩሎም ኣማልኽቲ ኣሕዛብ ከንቱ እዮም እግዚአብሔር ግና ሰማያት ገበረ ግርማን ክብረትን ኣብ ቅድሚኡ ሓይልን ጽባቕን ኣብ መቕደሱ እዩ ኣቱም ዓሌታት ኣሕዛብ ንእግዚአብሔር ሃቡ ክብርን ሓይልን ንእግዚአብሔር ሃብዎ ንእግዚአብሔር ክብሪ ስሙ ሃቡ መስዋእቲ ሒዝኩም ናብ ኣጸዱ እተው ንእግዚአብሔር ብቅዱስ ክብረት ስገዱ ኩልኽ ምድሪ ኣብ ቅድሚኡ አንቀጥቅጢ ኣብ ማእከል ኣሕዛብ እግዚአብሔር ነጊሱ ዓለሙን ከይትነቐነቕ ጸኒዓ ኣላ ንህዛብ ብቕንዕና ክፈርዶም እዩ ኢልኩም ንገሩ ሰማያት ይተሓጐሱ ምድሪ እውን ባህ ይበላ ባሕርን ምልኣቱን ይናወጽ ይመጽእ ንምድሪ ክፈርድ ይመጽእ ንዓለም ብጽድቂ ንህዛብ ብሓቂ ክፈርድ እዩ እሞ መሮሮን ኣብኡ ዘሎ ኩሉን ባህ ይበሎም ሽዑ ኩሎም ኣእዋም ዱር ኣብ ቅድሚ እግዚአብሔር እልል ክብሉ እዮም እግዚአብሔር ኣምላኽ ክብርን ምስጋናን ንዓኻ ይኹን ካብዛ ዘንበብናያሲ እንታይ ንርኢ ንፈጣሪ እግዚአብሔር ንምኽባር እዚ መዝሙር ልዕሊ ኩሎም ናይ ሓሶት ኣማልኽቲ ናይ ኣምላኽና ልዑላውነት ዕቤትን ጎይታ ይእውጅ ንደቂ ሰባት ድማ ብኣኽብሮት ክሰግድሉን ብቅድስና ክቐርቡን ይጽውዕ መዝሙር ምዝማር ንእግዚአብሔር ሓድሽ መዝሙር ኣድማሳዊ ጻዊዕ ዘጠቓለለ ኮይኑ ኣብ መንጎ ኣሕዛብ ብዛዕባ ድሕነቱን መስተንክር ግብሩን ዝእውጅ እዩ እዚ ጽሑፍ ጎይታ ከም ፈጣሪ ሰማያት ምስ ጣዖታት ብምንጽጻር ዘለዎ ዕቤት ዘጉልሕ ኮይኑ ንኣኽብሮታዊ ኣምልኾ ክብሪ ስሙን ይጽውዕ እቲ መዝሙር ንዓለም ዘጽንዕን ንህዝብታት ብፍትሕን ጽድቅን ዝፈርድ ንሰማይን ምድርን ሓጎስ ዘምጽእ ንግስነት ጎይታ እውን ይእውጅ ኣጽቢቕና እንተተረዲእናሲ እግዚአብሔር ኣምላኽ ብሰላም ክንነብር ብምስጋና ክንነብር ልዕሊ ኩሉ ኣማልኽቲ ንሱ ኣምላኽ ምዃኑ ጣዖታት ኣብ ቅድሚኡ ኮንቱ ምዃኖም ኩሉ ንግስነት ልዑላውነት ናቱ ምዃኑ ይገልጽ ብሽም ኢየሱስ ክርስቶስ እቲ ዝሰማዕናዮ ኣብ ልብና ይሕድሮ ኣጸቢቕና ክንርድኦ ንቓሉ ክንተጋሃሉ እግዚአብሔር ጸጉኡ የብዝሓልና ብሽም ኢየሱስ ክርስቶስ ተባረኹ ብሩኽ መዓልቲ ይግበረልና እግዚአብሔር መመሊስካ ባርኸና ብሽም ኢየሱስ ክርስቶስ ኣሜን ሃሌሉያ ኢየሱስ ጎይታ እዩ